درب صاقمن فتنان سيرو زطري بعل سلسته دبر هنصات حيزو ካብ ባንክ አውፂዎ ዝነበረ ብሚልዮናት ዝግለጽ ገንዘብ ብዝገጠመው ናይ ዕዳጋ ለውጢ ብቁጽሪ ዘይግለጽ ዓብይ ኪሳራ ስለ ዝበጽሖ ዕድኡ ኣብቲ ዝድለ ሰዓት ከፊሉ ብዘይምውድኡ ገዝኡ ብጨረታ ንኽሽየጥ ዝተረፎ ግዜ 3 ሰሙን ጥራሕ እየን ነይረን። ወናኒ ናይቲ ገዛ ዝኾነ መንእሰይ ኣሮን ገዝኡ ካብ ኢዱ ንኸየምልጦ ብኸቢድ ወጥረን ሓቦን ተኸቢቡ ላዕልን ታሕትን ይብላሎ። ዝተረፎ ገንዘብ ብፍሉይ ካብ ዝቐርቦም ቤተሰቡን መሓዙትን እናዘረ ካሊእ ልቓሕ ኣብ ዝሓተሉ ሰዓት ሓደ እዋን ካብ ወፃኢ ስልኪ ተደወለሉ። ሄሎ መን ክብል ኣይተ ኣሮን ዲኻ ትሕት ዝበለ ናይ ጓል ኣንስተይቲ ድምፂ እዩ ነይሩ። ጽቡቕ ኣለኺ ግን መን ክብል ማህሌት ትበሃል ካብ ዓዲ እንግሊዝ ማህሌት ይቅርታ ይፈለጥኩኸን ዘለኹ ሓቅኻ ኣይትፈልጠንን ዋላ ኣነ እውን እንተኾንኩ ብስም እምበር በኣካል ሰይፈልጠካን ጎንፀ ክልተ ሃገራት ብዝፈጠሩ በሰላ ኣዚና እንዲና ተረሓሒቕና ክትብል ተዛረበት ድምፃ እናተቆራረፀ ኣባህላኺ ምስጢር ሓዘል ኮይኑኒ ሮማን ትፈልጣዶ ሮማን ፍስሓ ድንግጽ ኢሉ ሮማን ይሄሞ ሮማን በለ ናብ ድሕሪት ተመሊሱ ብዛዕባ ሮማን እናዘከረ በኽሩ ጓላየ ካባዒንቲ ኣሮን ንብዓት ምውራድ ጀመረ። ንሱ ይነብዕ ንሳ ትነብዕ። ሮማን ሓፍታ ኣሮን እያ። ንሳ ናይ ገዛ ናይ መጀመርታ ቆልዓ እንትትከውን ንሱ ግና ናይ መወዳእታ ቆልዓ እዩ። ሮማን ብ1962 ዓመተ ምህረት ናብ ኣስመራ ምስ ኣተወት ብድሕሪ 20 ዓመት እዩ ነይሩ ኣሮን ዝተወለደ። ስለ ዝኾነ ብዕድመ ኣጸቢቓ እያ ተዓብዮ። ንሱ ወዲ 10 ዓመት እንዳሃለወ ሮማን 2 ደቂ ኣንስትዮን ሓደ ወዲ ተባዕታይን ምስ ወለደት ካብዚ ዓለም ብሞት ተፈለየት። ሞት ጓሎም ብወረያ ወረዝ ዝሰምዑ ስድራ ቤታ ብሰንኪ ኣብ መንጎ ኢትዮጵያን ኤርትራን ተፈጢሩ ዝነበረ ጎንፂ ኣብ ስነ ስርዓት ቀብሪ ጓሎም ተረኺቦም ዋይ ጓለይ እናበሉ ብዘይምንብዖም ሓዘኖም ድርብ ኮነ። ወለድ ሮማን ብሕሱም ጓሕን ሓዘንን ብኽሩ ጓሎም ብድሕሪኣ ብዙሕ ኣይጸንሑን። ከም ቃል ኪዳኖም ኣብ ዝተቐራረበ ግዜ ሞት ወሲድዎም። ስለ ዝኾነ እታ ሕዚ ስልኪ ደዊላትሉ ዘላ ማህሌት ጓል ናይታ ብስም እምበር ብኣካል ዘይፈልጣ ኣባይ ሓፍቱ ሮማን እያ። ንብዓቱ ተቖጻጺሩ እሞ ድሓን ዲኺ ክብል እንተሓታ ነቲ ኣብ መንጎኦም ተፈጢሩ ዝነበረ ጽምዋ ሰበሮ። ኣብ ግዜ ጸገመይ ስለ ዝደወልኩልካ ግና ኣዝየ ይቅርታ ዝሓትት ክትብል መስለሰትሉ። እንታይ ዝተፈጠረ ጸገም ኣሎ ድዩ ድንግጽ ብማል በጃኻ ኣብ ሕማቐይ ዘለኹ ንእሽተን ሓፍተይ ብናይ ርእሲ ካንሰር ሕማም ኣብ ሆስፒታል እንግሊዝያ ደቂሳ ዘላ። ስለዚ ዝተወሰነ ናይ ገንዘብ ሕፅረት ኣጋጢሙኒ ስለ ዘሎ እንተኽኢልካ ብዛዕባ ሕሉፍ ዛንታና ካልእ ግዜ ክንዕልለሉ እሞ ሕዚ ግና ህይወት ሓፍተይን ህይወት ጓል ሓፍትኻን ካብ ሞት ንምትራፍ ዘኽእል $20,000 ደልየለኹ እንትትብል ብጣዕሚ ደንገጸ። ናቱ ጸገም ካልኣይ ግዜ ክትካእን ክርከብን ዝኽእል ገዛ ንምምላስ እዩ። ናታ ጉያ ግና ዳግማይ ክትረኽባ ንዘይትኽእል ህይወት ንእሽተን ሓፍታ ካብ ኣፍ ሞት ንምትራፍ ስለ ዝነበረ ጸገሙ ተጻዊሩ ድሓናይ ትሕሰቢ ዝቐረበኪ ባንክ ቤት ጥራሕ ንገርኒ ድሓር ከዓ ኣብ እንግሊዝ ዝነብሩ ዝፈልጦም ናይ ቀረባ መሓዙተይ ደዊለ ጸገም ከተኻፊሎም ንኽሕግዙኺ ክገብር እየ ጥራሕ ብዙሕ ኣይትጨናነቕ ብምባል ሓበሬታ ለገሰላ። ንደቓይቕ እውን ከይጸንሐ ካብቲ ገዝኡ ንምምላስ ኢሉ ካብ ሰባት ተለቂሕዎ ዝነበረ ገንዘብ ኣልዒሉ እንትልእኸላ በዓልቲ ገዝኡ ግና ካሊእ ጸገም ፈጠረት። ናታ ድሌታ ገዝኦም ንምምላስ ጥራሕ ስለ ዝነበረ ብዝሰርሖ ስራሕ ዝያዳ ተናዲዳ ህፁፅ ውሳነ ብምውሳን ናይ 80 ወረቐቶም ንኽቐዱ ሕቶ ኣቕረበትሉ። ነገራት ኣስፊሑ ናይ ምምዝዛን ባህሪ ዘለዎ ኣሮን በዓልቲ ገዝኡ ብስምዒት ተደፋፊዓ ንዝሓተተቶ ሕቶ ከእምና ዝኽእል መልሲ መስሓባ
ማህሌት ብዙሕ ግዜ ዋላ እኳ ስልክ እንተደወለላ ክተልዕሎ ስለዘይከኣለት ግና ኣዝዩ ተጨናነቐ። ዝተፈጠረ ፀገም ዶ ይህሉ ይኸውን እናበለ ዕረፍቲ ሰዓነ። 10 መዓልቲ ዕድመ ዝተፈረፎ ገዝኡ ንምምላስ ኣዝዩ ዋላ እንተተጓየየ ክኾነሉ ግና ኣይከኣለን። ዝነበሮ ተስፋ ክሃፍፍ ጀመረ። ልዕሊ ዓቐመያይዶ እንታይ ክገብር እየ ኢሉ ፃዕሩ ብምቁራፅ ስቕታ መረፀ። ድሕሪ 5 መዓልቲ ከይሓሰበ ማህሌት ደወለት። ሄለን ቅልጡፍ ሕክምና ብምርካባ ካብ ሞት ስለ ዝተረፈት ብጣዕሚ ደስ ስለ ዝበላ ምስ ሓፍታን ምስ ኣቦኣን ኣራኸበቶ። ንዝገበረሎም ዓብዪ ሓገዝ ከዓ ካብ ልቢ ከመስግንዎ ጀመሩ። ሮዳስ ኣብ ዓዲ እንግሊዝ ኣብ ዝርከብ ዩኒቨርሲቲ ኦክስፎርድ ናይ PhD ትምህርታ እናተኸታተለት እያ ትርከብ። እታ ካብ ሞት ዝተረፈት ሄላን ከዓ ኣብ ከተማ ኣስመራ ናይ ምህንድስና ማይ በዓልቲ ሞያ እንትትከውን እቲ ተባዕታይ ወዲ ግና ብሂወት የለን። ወላዲአን ኣይተ ተስፋዝጊ ኣብ ኣስመራ ዝነብሩ ፍሉይ ነጋዳይ እንትኾኑ እቲ ዝገርም ንሶም እውን ኣብ ዛላምበሳ ዓዲ ግራት ዝነብሩ ክልተ ኣሕዋት ከዓ ኣለዎም። ምስ ቤተሰባ ሌላ ምፍጣር ዘለዓለ ድሌት ዘለዋ ማህሌት ኣብ ዓዲ እንግሊዝ ንዝነበሩ ደቂ ውቕሮ ድሃይ ኣብ ውቕሮ ዝነበራ ዓባያ ብምሕታትያ ናይ ዳዊት ስልኪ ክትረክብ ዝኸኣለት። ኣብ ልዕሊ ኣሮን ዝለዓለ ኣመላኻኽታ ዝነበራ ማህሌት በፂሕዎ ዘሎ ወድዓዊ ናይ ገዛ ፀገም ኣብ ዓዲ እንግሊዝ ካብ ዝነብሩ ናይ ቀረባ መሓዙቱ ምስ ሰምዐት ምስ ሓደ ዓብዪ ናይ ምርምር ድርጅት ብምዃን ሰሪሓቶ ናይ ዝነበረት ፕሮጀክት ክፍሊት ናብ ኢዳ ስለ ዝበፅሓ $75,000 ለኣኸትሉ። ናይ ኣሮን ገዛ ተስፋ ኣብ ዝተሰኣነሉ ሃውሃው 2 መዓልቲ ምስ ተረፎ ናብ ኢዱ ስለ ዝተመለሰ ካብ ፈተውቱ ናይ እንኳዕ ደስ በለካ ደወል ክድወለሉ ጀመረ። ኣብ መዋእሉ ክርስዖ ዘይኽእል ደስታ ከዓ ክረክብ ከኣለ። ረኽቦ ዘይተሓሰበ ጽቡቕ ኣጋጣሚ ድርብርብ ዝበለ ደስታ ዝተሰምዖ ኣሮን ዋላ ኣብ ግዘ ፀገምካ እንተኾነ ካባኻ ዝበኣሰ ፀገም ንዝገጠሞ ሰብ ሓገዝ ምግባር ጽቡቕ እምበር ሕማቅ ከም ዘይኮነ ካባይ ተመሃሪ ብምባል ንበዓልቲ ገዝኡ ቀልዲ መሰል ምኽሪ ሸው ኣበለላ። ጊጋኣ ስለ ዝተረድኣ ይቅርታ ሓተተቶ። ብፍቕሪ ከዓ ሓቢሮም ምንባር ቀጸሉ። ሓደ ሓደ ግዜ ኣሮን ምስ በዓል ማህሌትን ሄለንን ኣበይን ከመይን መዓዝን ኢና ብሓባር ተራኺብና ሕውነታዊ ናፍቆትና ፍቕርና እናዕልል ወይስ በቃ ተረሓሒቕና ክንቅጽል እናበለ ኣብ ሎሚ ኮይኑ ንትማልን ንጽባሕን ብምውድዳር ተስፋ ሰኒቑ ይነብር።